እቲ ፊልም ክጅምር ኣብ ስኮትላንድ ውሽጢ ኮይኑ ክልተ ቱሪስት ናይ ሓደ ፍሉይ እንስሳ ስእሊ ይርእዩ። ካብ ክልቲኦም እቲ ሓደ እዚ ሓቂ ክኸውን ከም ዘይክእል ይዛረብ። ኣብ ቀረብኦም ዝነበረ ዓብ ሰብኣይ ከዓ ዘረብኡ ሰሚዑ ሰብኣይን ሰበይትን ቁኑዕ ከም ዝኾኑን እዚ ግን ሓሶት ከም ዝኾነ ይነግሮም። ቀፂሉ ናይቲ ሓቀኛ እንስሳ ሓቀኛ ታሪክ ክነግረኩም ኢሉ ይጋብዞም። እቶም መጻምድቲ ከዓ ነቲ ታሪክ ንምስማዕ ኮፍ ይብሉ። እቲ ታሪክ ከዓ ከምዚ ብምባል ይጅምር። ኣብ 1942 ኣብ ካልኣይ ኩናት ዓለም ኣንገስ ዝበሃል ሓደ መንእሰይ ወዲ ከም ዝነበረ ይነግሮም። ኣንገስ ኣብ ኖክሊን ከተማ ውሽጢ ኣብ ናይ ሎርድ ክሊን ገዛ ምስ ኣዲኡ ኣንማክን ምስ ሓፍቱ ክሪስትንን ብሓሳብ ይነብሩ። ሉዊስ ማርከር ዝተባሃለ ሰብ ከዓ ከም ሰራሕተኛ ኮይኑ ናብ ገዝኦም ይመጽእ። ኣቦ ኣንገስ ቻርለስ ድማ ኣብ ሮያል ባሕሪ ውሽጢ መርከበኛ ክኸውን ከሎ ዕድመ ዓመት ብዝነበረ ኩናት እታ መርከብ ስለ ዝጠለቐት ሕጂ ኣበይ ከም ዘሎ ይፍለጥኒዩ። ኣንገስ ግን ኣቦኡ ከም ዘይምለስ ክቕበል ኣይከኣለን። ዋላ እውን ኣብ ጥቓ ባሕሪ ይነብር እንተኾነ ነቲ ናይ ባሕሪ ማይ ግን ኣመና ይፈርሖ። በዚ ምኽንያት ሓንቲ መዓልቲ እውን ትኹን ናብቲ ባሕሪ ቀሪቡ ይፈልጥኒዩ። ሓደ መዓልቲ ኣብቲ ገምገም ባሕሪ ኮፍ ኢሉ ከሎ ዘይልሙድ ዓይነት እንቋቑሖ ይዕዘብ። ኣልዒሉ ከዓ ናብ ገዝኡ ይወስዶ። ኣብ ገዝኡ ኣብ መቐመጢ የቐምጦ። ስለ ጉዳይ ግን ንወልሓደ ይተዛረበን። እቲ እንቋቑሖ ንብዙሕ ግዜ ኣብ ገምገም ባሕሪ ስለ ዝተቐመጠ ዙርይኡ ብርስሓት መሊኡ ነበረ። ብድሕሪ እዚ ኣንገስ ኣብቲ እንቋቑሖ ዝነበረ ርስሓት ይፀራርጎ። እዚ እናገበረ ከሎ ከዓ ኣዲኡ ይፅውዖ። ስለዚ ኣዲኡ ትብሎ ንምስማዕ ነቲ እንቋቑሖ ገዲፉ ናብ ኣዲኡ ኸደ። በታ ምሸት ኣንገስ ኣብ ክላሱ ኮፍ ኢሉ ከሎ ሓያል ማይ ይሃርም። ኣንገስ ብፊንስትራ እናተዓዘበ ከሎ እቲ ናይ ንብረት ክፍሊ ተኸፊቱ ከም ዘሎ ረኣየ። ካብ ውሽጢ ድምፂ ስለ ዝሰምዐ ብጉያ ናብ ውሽጢ ኣተወ። ኣብ ውሽጢ ግን ወልሓደ ይነበረን። ዙርይኡ ብዝተዓዘበሉ ግን ቅድሚ ሕጂ ርእይዎ ዘይፈልጥ እንስሳ ረኣየ። እቲ ፍጥረት ካብቲ ኣንገስ ካብ ገምገም ባሕሪ ዘምጽኦ እንቋቑሖ ዝወፀ ኮይኑ ኣንገስ ከይዱ ክሕዞ ብዝፈተነሉ እዋን እቲ እንስሳ ነጢሩ ንኣንገስ የሰንብዶ። ኣንገስ ከዓ እቲ ፍጡር ከም ዝጠመየ ስለ ዝገመተ እናጎየየ ናብ ክሽነ ብምኻድ ኮሚደረ ኣምፂኡ ይሃቦ። እንዳመገቡ ከሎ ኣብቲ ፍጥረት ንእሽተይ ቁስሊ ይርኢ እሞ ነቲ ቁስሊ እውን ይሕክመሉ። ኣብ መንጎ ኣዲኡ ምስ ፀዋዓቶ ከዓ ዳግማይ ገዲፍዎ ይኸይድ። ንፅባሒቱ ኣንገስ ካብ ድቃሱ ምስ ተበራበረ ብዙሓት ናይ ውግእ መኻይን ክመጻ ይዕዘብ። ኣብ ጥቓ ባሕሪ ስለ ዝነብሩን እታ ሃገር ከዓ ኣብ ኩናት ውሽጢ ስለ ዝኾነት ናይ እንግሊዝ ወታደራት ናይ ጀርመን ወታደራት ናብ ሃገሮም ከይኣትዉ ወይ በቲ ባሕሪ ገይሮም መልክዕቲ ከየብፅሑ ብምባል ናብቲ ከባቢ መፁ። ኣብ ኩናት ዝህልወሉ ዝተለመደ ተርእዮ ክኾን ከሎ እቶም ወታደራት ብዝኸድዎ ኣብ ገዛ ህዝቢ እቲ ሃገር ይዕርፉ። በዚ ከዓ ኣንገስ ኣብ ገዝኦም ዝተወሰኑ ወታደራት ክዕርፉ ከም ዝኾኑ ይርዳእ። ዳሕራይ ኣንገስ ናብቲ ስቶር ምስ ከደ እቲ ፍጡር ብዙሕ ነገራት ከም ዝተባበረ ተዓዘበ። ብድሕሪ እዚ እቲ ፍጡር ኣመና ከም ዝጠመየ ስለ ዝተረድአ ናብ ክሽነ ብምኻድ ኮይኑ ግን እቶም ወታደራት ኣብ ገዛ ውሽጢ ብምዃኖምን ብዙሕ ምግቢ ይምገቡ ምህላዎምን ነቲ ፍጡር ክበልዖ ዝኽእል ነገር ኣይረኸበን። ብድሕሪ እዚ እቲ ናይ ጓሓፍ ጎማ ናብቲ ፍጡር ይወስዶ። እቲ ፍጡር ከዓ ናብቲ ጎማ ውሽጢ ኣትዩ ዝረኸቦ ነገር ክበልዕ ጀመረ። ኣንገስ እቲ ፍጡር ይበልዕ ብምንባሩ ንእሽተይ ዕረፍቲ ይስምዖ። ቀፂሉ ነቲ ፍጥረት ኩርሶ ኢሉ ይፅውዖ። ብድሕሪ እዚ ኩርሶ ምስ ኣንገስ ነንሕድሕዶም ጽቡቕ ምቅርራብ የርእዩ ነበሩ። ኣንገስ እቲ ፍጡር ኣብ ማይ ክህሉ ከም ዘለዎ ተገንዚቡ ሓደ ዓቢ ጥስቲ ብምምጻእ ንኩርሶ ኣብቲ ማይ ውሽጢ የእትዎ። ኩርሶ ኣብቲ ማይ ሕጉስ ዝኾነ ይመስል። ሓደ መዓልቲ ሉዊስ ዝበሃል ሰብ ንኣዲ ኣንገስ ንምሕጋዝ ናብ ገዝኦም ይመጽእ። ኣዲኡ ከዓ ናብቲ መቐመጢ ክፍሊ ኸይዳ ነቶም ዝተበላሸውን ዝተሰባበሩን ነገራት ተዓዘበት። በዚ ከዓ ወዳ ብምስጢር ሓደ ነገር ይገብር ከም ዘሎ ተረድአት። ብምቕጻል ኣንገስ ናይ ገዛ እንስሳ ክዕቢ ስለ ዘይፍቀደሉ ካብ ኩሉ ሰብ ሓቢኡ ኣብዛ ኣቐሚጥዎ ከም ዝኽእል ብምስራብ ዝኾነ ዓይነት እንስሳ እንተረኺብካ ካብቲ ገዛ ውጣዩ ኢላ ንሉዊስ ኣዘዘቶ። ብድሕሪ እዚ ኣንገስ ሉዊስ ነቲ ዝተመሳቐለ ኣቑሑት ናብ ዝድርብየሉ ዝነበረ መቐመጢ ክፍሊ ምርሐ። ናይ ኣዲኡ ዘይምህላዎ ምስ ረኣየ ንሉዊስ የፋጠሉ። ሉዊስ ከዓ የፅርይ ስለ ዘሎ ክኸደሉ ንኣንገስ ይነግሮ። ብድሕሪ እዚ ኣንገስ ንኩሩስ ንምድላይ ይወፅእ። ክሩስ ከዓ ንኣንገስ ንምድላይ ኣብቲ ገዛ ክዘወር ይርአ። ብምቕጻል ኣብ መሕፀቢ ክፍሊ ናይ ማይ ድምፂ ስለ ዝሰምዐ ናብቲ መሕፀቢ ክፍሊ ምርሐ። ኣብኡ ምስ በፅሐ ከዓ ንክሩስ ኣብ ማይ ዝመልአ ላቫንዲኖ እናሓንበሰ ይረኽቦ። ኣንገስ ከዓ ንዕኡ ብምርኣዩ ሕጎስ እሞ ብሓንሳብ ክፃወቱ ጀመሩ። በዚ ግዜ ሓፍቲ ኣንገስ ክሪስቲና ነብሳ ክትሕፀብ ናብቲ መሕፀቢ ክፍሊ ክትከይድ ከላ ንዕዘብ። ብድሕሪ እዚ ንክሩስ ምስ ረኣየት ሰንቢዳ ወጨጨት። ኣንገስ ከዓ ንዓኣ ድሕሪ ምርግጋኡ ንወልሓደ ሰብ ንኸይትነግር ንሓፍቲ ይልምና። ንሳ ከዓ ኣንገስ ንመጀመርያ ግዜ ሕጉስ ኮይኑ ስለ ዝረኣየቶን ንሓዋ ኣመና ስለ ትፈትዎን ነቲ ጉዳይ ብምስጢር ንምሓዝ ተሰማምዐት። በዚ ሰዓት ሉዊስ ነቲ ላቫንዲኖ ንምዕራይ ናብቲ መሕፀቢ ክፍሊ ኣተወ።
በዚ ምክንያት ንኩሩስ ምስ ረኣዮ ሰንበደ። ቀፂሉ ስለቲ ጉዳይ ንኣንገስ ይሓተሞ ከም ዝነግረሉ የፈራርሖ። ኣንገስ ከኣ ንኸይነግረሉ ንሉዊስ ይልምኖ። ብምቕጻል ክሩስ ዝለመደን ደስ ዝብል ኮይኑ ምስ ረኸቦ ነቲ ነገር ንኽዕቅቦ ወሰነ። ቀፂሉ እዚ ፍጡር ናይ ማይ ፈረስ ዝበሃል ከም ዝኾነ ንኣንገስ ይነግሮ። ኣብ ዓለም ሓደ ጥራሕ ናይ ማይ ፈረስ ዝነበረሉ ግዜ ከም ዝነበረን እታ ናይ መወዳእታ ናይ ማይ ፈረስ ከዓ እንቋቑሖ ከም ዝወለደት ኮይኑ ግን ነቲ እንቋቑሖ ከይጫጭሖቶ ከም ዝሞተትን እዚ ዕላል ከም ዝውረ ይነግሮ። ኣብ ዝቕፅል ምሸት ኣብ እንዳ ኣንገስ ናይ ድራር ዕድመ ስለ ዝነበረ ኩሎም ወታደራት ኣብ ሓደ ዓቢ ጣውላ ይእከቡ። ኣንገስ ከዓ ቅድሚ ድራር ምብልዑ ንኩሩስ ምግቢ ሂቦሞ ኣብ መሕፀቢ ላቫንዲኖ ውሽጢ ኣቐሚጥዎ ይኸይድ። ኮይኑ ግን ብጌካ ማዕፆ ከፊትዎ ብምኻዱ ኩሩስ ካብቲ ክፍሊ ይወፅእ። ናይቶም ወታደራት ከልቢ ኣብኡ ስለ ዝነበረ ከዓ ንኩሩሶ ከጓዮ ጀመረ። ኩሩሶ ከዓ ኩሉ ሰብ ኣብ ዝነበረሉ ዓቢ ኣዳራሽ ኣተወ። ኮይኑ ግን ወል ሓደ ሰብ ከይረኣዮ ኣንገስ እንታይ ይፍጠር ከም ዘሎ ይርዳእ። ብድሕሪ እዚ ኩሩሶ ካብቲ ገዛ ይወፅእ። ኣንገስ ደድሕሪኡ እናኸዳ ክረኽቦ ዋላ እኳ እንተፈተነ ኮይኑ ግን ነቲ ፈረስ ማይ ክረኽቦ ኣይከኣለን። ሉዊስ መፂኡ ከዓ ንኣንገስ ናብ ገዛ ንኽኣቱ ይነግሮ። ዳሕራይ ሉዊስ ባዕሉ ንኩሩስ ምድላይ ጀመረ። ኮይኑ ግን ክረኽቦ ብዘይምኽኣሉ ንጎ ክደለ ይውስን። ዳግማይ ንጎ ክደለ ብዝወፀሉ እዋን ከዓ ኩሩሶ ኣብ መንገዲ ዝርከብ ፋውንቴን ረኽቦ። ኮይኑ ግን ኩሩሶ ኣብ መናኮ ሒዙ ከም ዝነበረ ተዓዘበ። ካብ ደር ሕጂ ከዓ ኣብ ገዛ ክሓብእዎ ከም ዘይክእሉ ብምርዳእ ናብቲ ባሕሪ ክወስድዎ ወሰኑ። ኣንገስ በዚ ጉዳይ ዋላ እንተሓዘነ ኮይኑ ግን ናይ ባሕሪ ፍጥረት ከም ዝኾነ ተረዲኡ ኣብ ናይ ጽዕነት መኪና ገይሮሞ ብሓንሳብ ይኸዱ። ሉዊስ ከዓ ናብቲ ባሕሪ ክወስዶ ይፍትን። ኩሩሶ ግን ካብ ኣንገስ ክፍለስ ስለ ዘይደሊ ንሉዊስ የሸግሮ። ኮይኑ ግን ብሓይሊ ናብቲ ባሕሪ እትዎሞ ቀልጢፎም ይምለሱ። ናብ ገዛ ድሕሪ ምምላሶም ካፒቴን ሃንቲን ናብቲ ናይ ኣንገስ ገዛ ይመጽእ እሞ ሉዊስ ኣብ ልዕሊ እቲ ቆልዓ ሕማቕ ተፅዕኖ የሕድረሉ ከም ዘሎ ነዲኡ ይነግራ። ኣዲኡ ከዓ ንወዳ ሓደ ትምህርቲ ክምህሮ ፈቐደትሉ። ሕጂ ኣንገስ ምስ ካፒቴን ይርአ። በዚ ከዓ ብዙሕ ስራሕ ከም ዝሰርሕ ይገብሮ ነበረ። ኣንገስ ድሕሪ ዝተወሰነ ስልጠና ሃዲሙ ንኩሩስ ንምርኣይ ናብቲ ባሕሪ ይኸይድ። ቀፂሉ ሽም ናይ ኩሩስ ብዓውታ ክጽዋዕ ጀመረ። ኮይኑ ግን ኩሩስ ክመጽእ ኣይከኣለን። ኣንገስ ነቲ ባሕሪ ዋላ እንተፈርሖ ብጃልባ ገይሩ ብምእታው እናተዛወረ ሽም ናይ ኩሩስ ክጽዋዕ ይርአ። ብድሕሪ እዚ ኩሩስ ይመጽእ ግን ካብ መጠን ንላዕሊ ካብ ዝነበረ ዓብይ ነበረ። ቀፂሎም ክልቲኦም ይተሓቋቑፉ። በዚ ግዜ እዚ ኣንገስ ካብ ናይ ኩሩስ ክሳድ ከም ዘይሓልፍ ንሪኦ። ብምቕጻል ኣንገስ ኣብ ሕቑኡ ኮፍ ይብል እሞ ክሕምብሱ ጀመሩ። ንዝተወሰነ እውን ናብቲ ውሽጢ ባሕሪ ኣትዉ። ኣንገስ ኣብ መጀመርያ ፈሪሒ ዋላ እኳ እንተነበረ ቀስ ብቐስ ግን ይሕጐስ እሞ ነቲ ፍርሓቱ ይስዕሮ። ዳሕራይ ኣንገስ ክኸይድ ክብል ኩሩሶ ንኣንገስ ይሰናበቶ። ኮይኑ ግን ኩሩሶ ክሰናበቶ ከሎ ሓደ ወታደር ይሪኦም እሞ ኣንገስ ከዓ ንኩሩሶ ናብቲ ውሽጢ ማይ ንኽኣቱን ተመሊሱ ንኸይወፅእ እናጨደረ ይነግሮ። ናብ ገዝኡ ተመሊሱ ከዓ ንሓፍቱ ክሪስቲንን ንሉዊስን ንኩሩስ ብኸመይ ከም ዝረኸቦ እቲ ታሪክ ይነግሮም። ክልቲኦም ከዓ ብናይ ኣንገስ ሓጎስ ደስታ ተሰሚዕዎም ነበረ። በዚ ሰዓት ኣደ ኣንገስ ኣብ ፊኒስትራ ኮይና ኩሉ ነገር ትሰምዕ ከም ዝነበረት ይርአ። ኮይኑ ግን ሰለስቲኦም ሕጉሳት ኮይኖም ምስ ረኣየት ወላ ሓደ ከይተዛረበት ተመለሰት። ሉዊስ ስለ ዝረኣያ ግን ተኸቲልዋ ናብ ደገ ይወፅእ። ቀፂሉ ሉዊስ ኣብ ሓደ ወቕቲ ንሱ እውን ወታደር ከም ዝነበረን ኣብ ብዙሕ ኩናት ከም ዝተሳተፈ ይነግራ። ኮይኑ ግን ኣብ ሓደ ውግእ ተሃሪሙ ድሕሪ ምቑሳሉ ወታደር ኮይኑ ናብቲ ሰራዊት ከም ዘይተመለሰ የረድኣ። ዳሕራይ ካፕቴን ኣሚልተን ክልቲኦም ብሓደ ጠጠው ኢሎም ይሪኦም። ምስ ኣደ ኣንገስ ፍቕሪ ስለ ዝሓዞ ንክልቲኦም ብሓንሳብ ብምርኣዩ ቅር ኢልዎ ይቐንእ። ብድሕሪ እዚ ንሓደ ብትሕቲኡ ዝነበረ ወታደር ፀዊዑ ስለ ሉዊስ ናይ ሕሉፍ ታሪኹ ከጻሪ ይነግሮ። እቲ ዓርኩ ከዓ ሉዊስ ቅድሚ ሕጂ ወታደር ከም ዝነበረን ወላ ሓደ ናይ ገበን ሪከርድ ከም ዘይብሉ ይነግሮ። እቲ ካፒቴን ከዓ ብዝበለፀ በዚ ይሓርቕ። ምክንያቱ ኣብ ልዕሊ ሉዊስ ሓደ ጌጋ ይደሊ ነበረ። ዳሕራይ ትዕዝብትና ናብ ሓደ ናይ ዘፍርሕ ፍጥረት ዝዕለለሉ ባር ይቕየር። ካልኦት ክልተ ሰባት እውን ንኩሩስ ከም ዝረኣይዎ ይዛረቡ። እቶም ሰባት ከዓ ንኩሩስ ናይ ባሕሪ ኣራዊት በልዎ። ብድሕሪ እዚ ሓደ ሰብ ነቲ ናይ ባሕሪ ኣራዊት ከም ገለሎም ክሕዝዎ ከም ዘለዎም ይዛረብ። እቲ ኩናት ምስ ተወድአ ነቲ ኣራዊት ንህዝቢ ብምርኣይን ኣብ ሰርከስ ብምቕራብን ብዙሕ ገንዘብ ክረኽቡ ከም ዝኽእሉ ይዛረብ። ኣብ ማእኸሎም ሓደ ከዓ ነዚ ኣራዊት በቲ ግቡእ መንገዲ እንተተጠቂሞሙሉ እቲ ቦታ ናይ ቱሪስት መስሓቢ ክኸውን ከም ዝኽእል ይዛረብ። ምክንያቱ ሰባት ስለዚ ኣራዊት እንተሰሚዖም ንዕኡ ንምርኣይ ናብቲ ቦታ ክመፅኦም። ንፅባሒቱ ካፒቴን ኣሚልተን ናይ ማክሞሮ ቤተሰብ
نابنت خبابي ጽቡቕ ገይሩ ኸርኢ ዝኽእል ልዑል ቦታ ይወስዶም መድፋዕ ኣብ ዝተኮሱሉ እዋን ከዓ ኩሩሶ ብኸቢድ ብረት ክህረም ይቃረብ ኣንገስ እቶም ወታደራት ክትኩስ ሪኡ ጠጠው ክብሎም ይፍትን ምኽንያቱ ኩሩሶ ከም ዘሎ ስለ ዝፈልጥን በት መድፋዕ ክህረም ይኽእል ኢሉ ስለ ዝፈርሐ ነበረ ስለ ናይቲ ፈረስ ማይ ከም ዘሎ ዘይትፈልጥ ኣዲኡ ከዓ ከም ዘለዉ ስለ ዘይተኣምን ተቋይቆቶ ኣሚልተን እውን ብሕርቃን ነቲ ቆልዓ ይቋይቆ ኣዲኡ ከዓ ነቲ ነገር ስለ ዘይፈተወቶ ክኸዱ ከም ዘለዎም ነጊራ ኸደት ኣሚልተን ከዓ በዚ ነገር ብዝበለፀ ይሓርቕ ምኽንያቱ ናብቲ ቦታ ዝወሰዶም ብስርሑ ከገርሞም ደሊ ነበረ እቲ ነገር ግን ብኣንገስ ምኽንያት ክኸውን ኣይከኣለን ብድሕሪዚ ኣንገስ ንሓደ ወርሒ ካብ ገዝኡ ንኸይወፅእ ይቕፃዕ ካብቲ ባር ዝወፁ ሰባት ከዓ ነቲ ኣራዊት ክረኽቦ ዋላ እንተመፁ ንኩሩሶ ግን ክረኽቦ ይከኣሉን ብድሕሪዚ ፈረስ ማይ ዝመስል ነገር ሰሪሖም ኣብቲ ማይ ኣቐሚጦም ስእሊ ይስእልዎ በታ ምሸት ኣንገስ ምስ ሉዊስ መድፍዕ ብምትኳሱ ኣንገስ ከዓ ስለ ኩሩስ ድሕንነት ስለ ዝተጨነቐ ሓቢኦም ናብቲ ባሕሪ ምርሑ ብድሕሪዚ ድሕንነት ናይ ኩሩስ ከረጋግፁ ይደልዩ ኣለዉ ድሕሪዚ ናብቲ ባሕሪ ቀሪቦም ምስ ፀውዕዎ ኩሩስ ካብቲ ባሕሪ ይወፅእ ኮይኑ ግን ምስቲ ቀትሪ ዝነበረ ተኹሲ ስለ ዝሓረቐ ኩሩስ ኣመና ሓራቕ ይኾኖም ኣንገስ ከረጋግኦ ዋላ እኳ እንተፈተነ ክኾነሉ ግን ኣይከኣለን በዚ ከዓ ኣንገስ ኣመና ሓዚኑ ንድሕሪት ይምለስ ብድሕሪዚ ክልተ ሰባት ነቲ ፈረስ ማይ ንምሓዝ ብናይ ወታደራዊ ጃልባ ይኸዱ ናይ ሃሚልተን ከልቢ ቅድሚ ብኩሩስ ምብልዑ ኩሩስ ኣብ ጎንበን ባሕሪ ከም ዘሎ እናነብሐ ይነግሮም ብድሕሪዚ ኩሩስ ነታ ጃልብኦም ይግልብጣ ኮይኑ ግን ሓደ ወታደር ንሃሚልተን መልእኽቲ ለኣኸሉ ሃሚልተን ግን ጀርመናውያን ከም ዘጥቅዕዎም ይሓስብ ኣንገስ ከዓ ነቶም ሰባት ዘጥቅዖም ዘሎ ኩሩስ ንምርግጋእ ብዓውታ ሹሙ ይፅውዕ ኮይኑ ግን ሸተት ኢሉ ናብቲ ባሕሪ ኣተወ ኩሩስ ግን ንኣንገስ የድሕኖ ኣደ ኣንገስ ዋላ እውን ንሉዊስ ንናይ ወዳ ርእሲ ብዘይከውን ታሪክ መሊእ ኸየለ ዋላ እንተተቋየቆቶ ንኩሩስ ግን ብዓይና ምስ ረኣየቶ ኣመነት ብዙሕ ከይፃንሑ ግን እቶም ወታደራት ኩሩሶ ናይ ጀርመን መርከብ መሲልዎም መጥካዕቲ ኸፈቱ ኣንገስን ሉዊስን ኣንን ንኩሩሶ ካብቲ መረብ ኣውፂኦም ናብ ድሕነቱ ዝተሓለዉ ቦታ ይመርሕዎ ብድሕሪዚ ኩሩሶ ናብቲ ባሕሪ ይሃድም ፀሓይ ምስ ወፀት ኣንገስ ናይ ኣቦኡ ሞት ኣሚኑ ይቕበል ብምቕፃል ኩሩስ ክኸይድ ከሎ ይርእዎ ኣንከኣ ሕሉፍ ሂወታ ረሲዓ ምስ ሉዊስ ተፋቒሮም ይነብሩ ብዙሓት ሰባት ንኩሩስ ንዓመታት ከም ዝረኣይዎ ዋላ እንተተዛረቡ ኣንገስ ግን ዳግማይ ንኩሩስ ኣይረኣዮን ካልኦት ከዓ ንኣንገስ ደልዩ ተመሊሱ ከም ዝመፅእ ይዛረቡ ብድሕሪ እቲ ታሪክ ነቶም መጻምድቲ እዚ ታሪክ ናብ ዝነገሮም ይመልሰና እቶም ቱሪስት ከዓ እቲ ታሪክ ስለ ዝነገሮም ኣመስኪኖም ሽሙ ይሓትዎ ንሱ ከዓ ሽሙ ኣንገስ ማክመር ምዃኑ ይነግሮም ብምቕፃል ሓንቲ ሰበይቲ ብደገ ዊልያም ንዝበሃል ወዳ ክትፅዋዕ ትረአ እቲ ቆልዓ ከዓ ኣብ ጉንጉን ባሕሪ እናኸደ ከሎ ሓደ ዓብዪ እምኒ ረኣየ ብድሕሪዚ ልክዕ ከም ኩሩስ ሰማያዊ ዝቕረፍ ዘለዎ እንቋቑሖ ይረክብ እዚ ከዓ ኩሩስ ንቐፃላይ ትውልዲ ሓደ ዘርኢ ገዲፉ ከም ዝኸደ የረድአና ፍትዋት ተኸታተልቲ መደብና ንሎሚ ዘቕረብናልኩም መደብ ነዚ ይመስል ነይሩ እንተፈቲኹማ ላይክ ብምግባር ዘለኩም ሃናፅር ይኹን ሓበሬታ ኣብ ኮሜንት ሴክሽን ኣቕምጡልና ነዛ ቻነልና ሰብስክራይብ ዘይገበርኩም ሰብስክራይብ ግበሩ እንዳበልኩ ኣብ ቀፃሊ ብኻልእ መደብ ክሳብ ንራኸብ ሰሰናዩ